سلام كمية غنو جايز كل سلام دي كله بوسوري كمية اللهم كل أماني سلام كتلو تصفى قبر دحر خلطور حنقلن دحر خلطور حنقلن نمجمر يا جزي خلطور حنقلن يوتيوب كابز جمر كم زتقفز اللهم نمجمر يا جزي وسلازي كمية اللهم كل سلام دي كل سلام كله تصفى يقبر نمتى تأفي كاي تقولني أب كندا من اللوي أخولي بزح مغنيات على الناس لذي كندا ملاوي يقولي مالتي كعب مغنياتي سو سازي تمريسناكم على نارو ما عندي كسر حزر اللي فيديو يقالوا ما عندنا نقراكم زل اللي هو أقدر يزبلكوا حبريت أنت أبزع يوتيوب يوتيوب زلو ويكان يوتيوب حما قصاتنا يوتيوب تبل حساب مالتي زخاني أبزع حلف وحدات وانات كم بلان كنقراكم إذا حسب زنبركو فيديو مالتي نايزي ما بقس وين هذا فيديو ما بقس انتايو أبزع حلف عمت انقلنات حيزو قنديل.com تبل ويب سايت لانش مقبارنا حبيركم نيرة ويكا برومو تقبرا نيرة مالتي حانتي قنديل.com تبل ويب سايت أبزخاني نا يوتيوب نا إيديتينج كومو نا تريدينج دا مسؤول كورسات نهب نيرنا مالتي سو أبتنا يوتيوب أنا سلازمرو أبتنا يوتيوب سفلا لو يتمهارو مسؤول نيرو مبزحت يوم جن كابزون تمهارو حدش تجمر تريكون ويكا أقدمون كدم مجمرون كدم إنفست مقبارهم زموصو زيكونو إنفست مسقبرو مسكسرو مفتح زلالي سباتيهم مبزحتين زموصو نيرم سو أبقوم تبسيحكا أندارقا كسارات يبزح مالتي كاب كتفتحو تخسرو يبزح مالتي سو كاباتهم حدا بفقاد مالتي بفقاد ناتو تزقات أمو نقر نعاكم كنقركم أفكيد اللي يبلو مالتي سو إذا سبزي كاب أديس أبا استفلاليو فيلمتات كاب كامبالا أديس أبا استفلاليو ألو بالو فيلمتات كاب إيرتراون قل فيلمتات عبيتي أكترات زلو فيلمتات بمجزاء كبابني 10 من الشح زاكل فيديو جزيو مالتي 10 من الشح دولار يدب لكم دلخو فيديو تات جزيو زيرو سبسكرايبر زيرو واتش اور بحفشة حانتي حداش يوتيوب شانل يغفيتو شمريت الله حداش يوتيوب شانل كفيتو دم قداماي بارت كالاي بارت ندابل فيلم تات كزرقح جميرو درفتات ون كزرقح جميرو اندن بوحدات معالتاتيو لعلا أمايتا شحات فيوات نايت فيديو خلق بيلو مهناتو عبيت أكتر زلو ويكا بلوس فيلم تاسل زغزا مالتي سو انتخونا ገንዘብ ክስራሕ ይጀምረን እዚ ቪድዮታት እዚ ገንዘብ ይሰርሕ ኣይነበረን ይእትዎ ነይሩ ኣማይታ ሸሓት ይኸይድ ፓርት 1 ምስ ዝርግሓ ፓርት 2 ክዝርግሕ ኣለኒ ምክንያቱ ሰብ ይፅበይ ዘሎ እንዳበለ ከዓኒ ይዝርግሖ ኤንደን የለን ማለት እዩ ወይ ከዓ ዝረኽቦ ገንዘብ የብሉን ሶ ናይዚ ምክንያት እንታይ 4000 ዋች ኣወር ከምኡውን 1000 ሳብስክራይበር ዝበፅሓካ ዋላ ብፍላይ ሪዩዝድ ዝበሃል ዳርጋ ሓድሽ ዩቲዩብ ቻነል ከፋት እንድሕር ኮንካ ሪዩዝድ ኮንተንት ዝበሃል ምክንያት ኣሎ ዳርጋ ንመብዛሕትኡ ሰብ ዝመፅኦ ማለት እዩ እዚ ከዓኒ ናይ ሰብ ዝኾነ ይኹን ቪድዮ ወይ ዝኾነ ይኹን ድምፂ ዝኾነ ይኹን ካልእ ነገር እንድሕር ተጠቂምካ ፀኒሕካ ከም ክሌም ወላ እንድሕር ተጠቂምካ ፀኒሕካ ደምስሶ ብለካ እዩ ንዓኻ ኮፒራይት ኣይመፀካኒ ግን ደምስሶ ብለካ እዩ ዓይናይ ምዃኑን ክትፈልጦ ይትኽእልኒ ኢኻ ዓይነይቲ ቪድዮ እታ ክድምሳ ዘለካ ስለዘይትፈልጣ ከም ብሓድሽ ንኩሉ እንድሕሪት እዩ ዝመልሰካ እቲ ቪድዮ ሮ ተራእዩ ከም ብሓድሽ ደምሲስካ ከም ብሓድሽ ፅዒንካ እውን ክረአ ይክእልኒ ስለዚ እዚ ሰብ እዚ ዳርጋ ብምሉኡ 10 ከሲሩ ማለት እዩ رديهم لهم تا يوتيوب كتعريات خليها قلنا عم مدمساس ندحر بس يحكا درجة تودي مالتي خم بحد شيء يوتيوب تجمر سلازي كم زقات أمه بزو حسابات يمدلو زي حدا بفقادو كم زلكم دلخو بفقادو خنا جر سلاز نجارني زنجركم دلخم بر كابتم تمهارو مبزحتي كم دعنا الشجر زقات سبات يوم تم زبوزو حمالتي سو يوتيوب إنفست قد من مكباركم كم دعنا كسارات كم دعنا نجار كيجات أمكم تجبروا لكم ويكاز بزح حسب زقوبرو جيجاتات إيخ نقرأكم لهم عند مالتيو أتمجمرة وين مجمرة جيجا إلى الحاسبو يوتيوب كم زي نورمال بقول السراح من قصة لي فولتو ويبحفشة أرنو كم زي توسخ صراحة جيركم زي كم زي من قصة لي فولتو نقر جيركم أي تحسبوا مالتي يوتيوب كتجمر كلها حنت تكال تخفت علىها تعتكال كأني መንግስት ፈልጣዩ ምክንያቱ ብመንገድ መንግስት ጌርካ ኢኻ ትኽፈል ሲን ናምበር ካድዩ ቲን ናምበር ካድዩ ብሓፈሻ በበተናትኩም ዓዲ ክትእቱ ኢኻ ስለዚ ኣታዊ ኢኻ መንግስት ይፈልጦ እዩ ማለት እዩ ሶ ታክስ ክትከፈል ኢኻ ማለት እዩ እቲ ትእትዎ ታክስ ክትከፍለሉ ኢኻ ስለዚ ተወሳኺ ስራሕ ወይ ከዓ ከምዚ መንግስት ዘይፈልጦ ኣታዊ ይኩን ካን ትእቱ ዘለካ ካሽ ይኩን ካን ትእቱ ዘለካ ስለዚ እዚ ክትፈልጦ ኣለካ ማለት እዩ ምክንያቱ ሓደ ከምኦም ሓደ ኣብነት ናይዚ ክነግረኩም ታክስ ዘይከፍሉ ሰባት ስለ ዘጋጥሙን እዮም ማለት እዩ ካብ ተምሃሮ ልዕሊ 45 ዓመት ታክስ ኣይከፈለን ዘሎ ኣብ ኣሜሪካ ተቐሚጡ ታክስ ኣይከፈለን ዘሎ ምክንያቱ ይወስዱለ እዮም ኢሉ ዝሓስብ ንሱ ግን
ታክስ ኣይከፍልን ፀኒሑ 4-5 ዓመት ማለት እዩ ደን ሳም ፖይንት ግን ክሕድጉካ እዮም ባዕሎም ወይ ከዓ ኣረኖ ብሓፈሻ ግን ተሓብኦ ኢኻ ዘለኻ እምበረይ ክፈልጥዎ እዮም ማለት እዩ ወይ ከዓ መንግስቲ ይፈልጦ እዩ ማለት ን4-5 ዓመት ግን ታክስ ኣይከፈለን ፀኒሑ ምክንያቱ ከምዚ ኖርማል ኣታዊ ጥራይ መሲልዎ ካሽ ስለዚ ካሽ ሚን ዩቲዩብ መንግስቲ ትፈልጦ ሕጋዊ ስራሕ እዩ ማለት እዩ ክሳብ ሕጋዊ ዝኾኑ ወይ ከዓ ገንዘብ ክእትወለይ ይኽእል እዩ ኢልካ ትሓስበሉ ደረጃታት ኣሎ ዩቲዩብ ምስ ከፈትካያ 1,000 በፂሓ 4,000 ዎች ኣወርስ ብሓፈሻ እቲ ዩቲዩብ ዝጠልቦ ነገራት ምስ በፅሐት ኣትሊስት ኣብ ባንክኻ ገንዘብ ክሳብ ዘይኣቶ ወይ ተኸፋሊት ክሳብ ዘይኮነት ዩቲዩብካ ኢንቨስት ክትገብር ኣፀጋሚ እዩ ዜሮ ኮላ ኢንቨስት ክትገብር ኣፀጋሚ እዩ ምናልባት ናይ ተሓውና ኤግዛምፕል ክነግረኩም እሱ ፊልሚ ገዚኡ ከመይ ገይሩ ሪዩዝድ ክበሃል ምክንያቱ ሓድሽ ፊልሚ እዩ ዝገዝእ ዘሎ ሓድሽ ደርፍታት እዩ ስለዚ እንተኾነ ግን እቲ ኣብ ኤርትራ ክኸውን ይኽእል እዩ ኣዲስ ኣበባ ዘለዉ ኤዲተራት ዝጥቀምሉ ባክግራውንድ ሚውዚክ ክኸውን ይኽእል እዩ ናይ ድሮን ስእልታት ኣሎ ንሓንቲ ስእሊ ናይ ድሮን ንኣብነት ሓንቲ ብላዕሊ ዝተሰኣለት ንኣዲስ ኣበባ ድዮም ወይ ንሓንቲ ገዛውቲ ዝሰኣልዋ ን10 ፊልሚ ይጥቀሙላ 10 ፊልሚ ይጥቀሙላ ኤንደን ባክግራውንድ ሚውዚክ ኣሎ እቲ ባክግራውንድ ሚውዚክ ከዓ ንከምኡ 10 ፊልምታት ከምኡ ክሸጥዎ ከሎ እቶም ኤዲተራት ወይ እቶም ብሓፈሻቶም ዝሸጡ ምክንያቱ እቲ ሰብ ክገዝኡ ከሎ ዳርጋ ከምዚ ዝገዝኦ ዘሎ ነቲ ፊልም ክገዝኡ ከለዉ ብሙሉ እቲ ኤዲት ዝገብሮ ብሓንቲ ዓይነት ነገር እዮም ተመሳሳሊ ኣሕዛን እንድሕር ኮይኑ ናይ ሓዘን ዝረኸብዎ ኣብ ዩቲዩብ ድዮም ወላ ባዕሎም ዝሰርሕዋ እውን ሙዚቃ ክትከውን ትኽእል እያ ግን 10 እዮም ዝጥቀሙላ ስለዚ ነቲ ቀዲሙ ፅዒንዋ ዘሎ ናቱ እያ ትኾን እታ ድምፂ እታ ቪድዮ ብሙላ እውን ናቱ ክትከውን እያ ማለት ወይ ገንዘብ ክትከፍሉ ኢኻ ንዑ ሓድሽ ጀማራይ እንድሕር ኮንካ ግን ቶታሊ ሪዩዝድ ክብለካ እዩ ማለት እዩ ኣይከፍለካን እውን ኩሉ ክትድምስሶ ክትግደድ ኢኻ ማለት እዩ እዚ ሓደ እቲ ፀገም እዩ ማለት እዩ 1,000 ሳብስክራይበርስ ከምኡውን ተኸፋሊ ክሳብ ዘይኮንካ ግደ ፎቶ 1,000 ሳብስክራይበር ገለ ተኸፋሊ ክሳብ ዘይኮንካ ኣብ ባንክኻ ገንዘብ ክሳብ ዘይኣተወ ኢንቨስት ክትገብር ኣፀጋሚ እዩ ወይ ከዓ ገንዘብካ ከተወፍር ኣፀጋሚ እዩ ቶታሊ ብሓፈሻ ገንዘብ ወይ ፊልም ክትገዝኡ እውን የብልኩም ማለት እዩ ኤንደን ተዛዓበዩ ምስ ተሓሓዝከኣኒ ፊልም ክትገዝኡ ምስ ጀመርኩም ከዓ ታክስ ክትከፍሉ ምዃንኩም ፈሊጥኩም ኣታዊታትኩም ወፃኢታትኩም ኣጉዲልኩም ታክስ ክትከፍሉ ምዃንኩም ክትፈልጡ ኣለኩም ማለት እዩ ሓደ እቲ ዝዓበየ ነገር ቅድሚ ናብ ዩቲዩብ ምእታውኩም ክትገብርዎ ዘለኩም ማለት እዩ መፍትሒታቱ ነዚ ኩሉ እጂ ክነግረኩም ፀናሕኩ መፍትሒታቱ ከም ተቐዲሙ ዝብልኩኹም ገንዘብካ ቅድሚ ምውፋርካ ዩቲዩብካ ተኸፋሊት ክትከውን ኣለዋ ዩቲዩብካ ገንዘብ ክሰርሕ ምስ ጀመረት ኢኻ ኢንቨስት ክትገብር ዘለካ ማለት እዩ እዚኣታ ዝዓበየት ማለት እዩ ወይ እዞም ክብለኩም ዝፀናሕኩ ዓበይቲ ቻነላት 40-50 በፂሖም ገዲፎሞ ዘለዉ እዚኦም ምናልባት ኣብዚ ናተይ ዌብሳይት ስለ ዝመፁ ዝነገርኩም ዘለኹ እምበር ካብዚ ንላዕሊ ሰባት ኣለዉ ብዙሓት ዩቲዩብ ቻነላት ኣለዋ ጀሚረን ደው ዝበላ እሞ ከዓ ኣይተኸፈልናን ዝብሉ ከዓ ዓሰባት እዮም ስለዚ ከምዚኦም ከይትኾኑ 1,000 ሳብስክራይበርስ ብሓፈሻ ተኸፋሊት ክትከውን ብናትኩም ፃዕሪ ድዩ ብናትኩም መንገዲ ድዩ ሓንቲ ክሊን ዝኾነት ቪድዮ ናትኩም 100% ዝኾነት ቪድዮ ሓንቲ ጥራይ ኳ 4-5 ክኾን ክእል ክሳብቲ ዩቲዩብ ዝረድዮ ክትበፅሑ ኣለኩም ማለት እዩ ስለዚ ሓፀር ዝበለት ሓበሬታ ነቶም ኣብ ዩቲዩብ ኢንቨስት ክትገብሩ ፊልምታት ክትገዝኡ ክኸውን ይኽእል እዩ ደርፍታት ክትገዝኡ ባዕልኹም እውን ዩቲዩበራት ክትኮኑ እትደልዩ እትምልከት ሓፃር ሓበሬታ ናይ ሎማ ዓንቲ ማለት እዩ ብጀካቲ ኣብ ዌብሳይት እንህቦ ኮርስ ኣብ ዝቕፅል ሰሙን ከዓኒ ናይ ሓደ ሰሙን ዝኸውን ኮርስ ክህልወና ናይ ዩቲዩብ ኮርስ ማለት እዩ ኣብዚ ክትሳተፉ ምስ ትደልዩ በዚ ዋትሳፕ ሃይቦልኒ ወይ ክሳተፍ ክእል ኢልኩም ፀሓፉለይ ኤንደን ኣብኡ ክእትወኩም እየ ማለት እዩ ንሓደ ሰሙን ዝኸይድ ናይ ዩቲዩብ ኮርስ ወይ ናይ ዩቲዩብ ስልጠና ክንህብ ኢና ማለት እዩ በዚ ክትምዝገቡ ትኽእሉ ኢኹም ወይ ከዓ ክሳተፍ ክእል ኢልኩም ፀሓፉለይ ኣብ ዝቕፅል በቲ ዝፈትውዎ ቪድዮታት ክምለሰኩም ክሳብ ዝቕፅል ሰላም